ሐመልማለ ወርቅ ሐመልማለ ወርቅ ሐመልማለ ወርቅ ሩፋኤል ሐመልማለ ወርቅ ሐመልማለ ወርቅ ሐመልማለ ወርቅ ሐመልማለ ወርቅ ሐመልማለ ወርቅ ሩፋኤል ሐመልማለ እግዚአብሔር መላእክቱ ዝዘሎም ሰባት ከመይ ዝበሉ እዮም እግዚአብሔር ዘምልኹ እዮም እግዚአብሔር ዝፈርሑ እዮም ንሕና እግዚአብሔር እንተይፈራሕና ንእግዚአብሔር ተይተኣዘዝና ካብ እግዚአብሔር ኣምልኾትን እምነትን ተስፋን ወፂና ብናብዓልና እምነት ብናብዓልና ተስፋ ብናብዓልና ጉልበት ብናብዓልና ስልጣን ብናብዓልና ሓይሊ እናተመካሕና እንኸዶ መንገዲ እዎ ኣይንሻገር ኣይንሓልፍ ላውቲ እንደልዮ ነገር ላውቲ ክንወፅሕ እንደለናዮ ነገር ላውቲ ለዓቀድናዮ ነገር ላውቲ ኩሉ ግዜ ንህጎ ምቾት ኮነ ሰላም ጥዕና ኮነ ዕብየት ክንበፅሕ ኣይንኽእልን ማለት እዩ እግዚአብሔር እቲ ጉዕዞና እግዚአብሔር እቲ መንገድና እግዚአብሔር እቲ እንኸዶ ኩሉ እወ መላእክቱ እናኣዘዘ ዕንቅፋት ከይወቅዐና ኣራዊትን እንስሳት ብመርዞም ከይጎድና ወይም ከመርዝ ዝጎድእ ነገር ከይገጥመና እቲ መንገዲ ህይወትና መንገዲ ስጋዊ ህይወትና መንገዲ መንፈሳዊ ህይወትና ከፀርገና እንድሕር ደሊና ላውቲ ልደለናዮ ነገር ክንበፅሕ እንድሕር ደሊና ንእስራኤል ልመስል ህይወት ነቢየ እግዚአብሔር ዳዊት ከም ዝነገረና እግዚአብሔር ምፍራሕ ኣብ ህይወትና ኣብ ዓድና ኣብ ሓዳርና ክህሊ ይግባእ ማለት እዩ ምክንያቱ እግዚአብሔር መላእክቱ ለኣክል ዝእዝዝ ንዝፈርሖ እዩ ንዝኣምኖ እዩ ንዝእዘዞ እዩ መንፈሳዊ ህይወትና ተይተረፈ እስራኤላውያን እግዚአብሔር ላብቲ ርስቲ ከውፅሖም ዝኸኣለ ናይ ስጋ ህዝቡ ስለ ዝነበሩ እዮም እስራኤል ዘስጋ ዝተባሃሉ ኣብቲ ዘመን እሱ እግዚአብሔር ዘምልኹ ንእግዚአብሔር ዝእዘዙ ንእግዚአብሔር ዝፈርሑ ዝነበሩ እስራኤል ዘስጋ ዝተባሃሉ እዮም ንሕና ድማ እስራኤል ዘነፍሲ ኢና ንሕና ድማ ናይ መወዳእታ ርስቲ ኣለና እስራኤላውያን ካብቲ ግብፂ ካብ ባርነት ካብ ጭቆና ካብ ግፍዒ ካብ መከራ ካብ ስደት ኣውፅኡ ላብታ መዓርን ፀባን ዝተፍሰስ ምድረ ርስቲ ናብ ቦታቶም ርስቲ ዝኾነት እስራኤል ዓዶም ዝኾነት እስራኤል ሃገሮም ዝኾነት እስራኤል ኩሉ ግዜ ንእግዚአብሔር ከምልኹ ንእግዚአብሔር ክጥይቁ ንእግዚአብሔር ክልምኑ ሰላማዊ ኮይኖም ዝነብሩላ ዓዲ ንከውርሶም እዙይ ለኣክል ተኣምራት እናሰርሐ እግዚአብሔር ዘሽገሮም ለእስራኤል ስጋ እዩ ንሕና ድማ ኣብ መንፈሳዊ ጉዕዞና ፍርሃተ እግዚአብሔር እንድሕር ሃሊና ንእግዚአብሔር እንድሕር ንኣምን ኮይና ንእግዚአብሔር እንድሕር ነተስፊ ኮይና ናይ መወዳእታ ዓዲ ናይ ዘለኣለም ሃገር ናይ ዘለኣለም ርስቲ መንግስቲ ሰማያት ኣለና ኣብ ምድራዊ ጉዕዞና ኣብ መንፈሳዊ ጉዕዞና እግዚአብሔር እንድሕር ንፈርህ ኮይና እግዚአብሔር ኣብ 80 ዓመት ኮነ ኣብ 100 ዓመት ኮነ ኣብ 10 ዓመት ኮነ ኣብ 20 ዓመት ኮነ ክፅውዕና እንከሎ ላብታ ርስቲ ክንኸድ ከለና እወ ተይተዓንቀፍና ናይ ምድሪ ኣራዊ ዝኾኑ ክሕደት ሓጢኣት በደል ከየውድቕና ናይ ምድሪ ናይ መንፈሳዊ ዕንቅፋት ዝኾነ እምነ ሓጢኣት ርኽሰት ሓሰት በደል ዓንቂፉ ከየትርፈና ላብ ሲኦል ከየውድቐና ላብ ናይ ሰይጣን ሃገር ላብ ገሃነመ እሳት ከይንኣቲ ላብቲ ዝተዳለየልና ርስቲ ዘኣስተዳለኩ ለከ ላብታ ምድሪ ለዳለኹልኻ ለዘጋጀኹልኻ ምእንታን ክትኣቲ ኣብ መንገዲ ኩሉ ቅድሜኻ ዝኸይድ መልኣክ እንሆ ኢልዎም ነይሩ ለእስራኤላውያን ንሕና እውን ቅድሜና ክኸዱ መንግስተ ሰማያት ክሳዕ እንበፅሕ ኣብ መንፈሳዊ ጉዕዞና ቅድሜና ዝኸዱ መላእክት እግዚአብሔር ኩሉ ግዜ ክእዝዘልና በመንፈሳዊ ህይወትና ውድቀት ከየጋጥመና በመንፈሳዊ ህይወት መሰናክል ዕንቅፋት ከየጋጥመና መላእክቲ እወ መላእካዊ ቃልና ኮኑ እንኣምኖም እንዝክሮም እንልምኖም ኣማላጅነቶም
ተራዳይነቶም ተስፋ ንገብሮም ከምን ቅዱስ ሚካኤል ከምን ቅዱስ ሩፋኤል ኩሉ ጊዜ መንገድና ከቅድሜና ክኸዱ ከቅድሜና መንገድና ከጸርጉልና ንትእምን ይኾነ ነቶም አራዊቱን ከወግዱልና እንድሕር እግዚአብሔር አምላክ መላእክቱ ሁሉ ጊዜ ኣብ መንፈሳዊ ጉዕዞና ከእዘዘና ለይና ፍርሃት እግዚአብሔር ክህልወና ይግባእ ማለት እዩ። እንዲያውም ብርሃነ ዓለም ቅዱስ ጳውሎስ ክናገር እንከሎ ኣብ ዕብራውያን መልእክቱ ምዕራፍ 1 ቁጽሪ 14 እግዚአብሔር ነቶም መናፍስቲ ዝኾኑ መላእክቱ ንምንታይ ከም ዝእዝዞም አገልግሎቶም ተልእኾም እንታይ ከም ዝኾነ ክናገር እንከሎ ከምዚ በማለት ብርሃነ ዓለም ቅዱስ ጳውሎስ ሐዲስ ኪዳን ንዘለና ንክርስቲያን ለህዝበ ክርስቲያን ንዓና አመንቲ ንደቅ እግዚአብሔር ከመይ ከም ዝእዘዙና ህይወት ንዝግበና ህይወት ዘይግቦም ሰባት ስለዘለው አኮኑ መላእክት መንፈስ እምንቱ መላእክት መንፈስ ዘይኮኑን እዮም መላእክት ረቀቅ ዘይኮኑ እዮም መስበለ ወይትፈነው ለመላእክት በእንተ እላሃለዎም ይረሱ ህይወት ዘላለም ናዘላለም ህይወት ኮርሱ ስለዘለዎም ስለዝግቦም ሰባት ዝለአኹ ዘገልግሉ ቅዱሳን መላእክት ረቀቅ ዘይኮኑ እዮም እናበለ ይገልጸልና ማለት ነው። ስለዚህ ህይወት ኮርሱ ዝግቦም ሰባት ህይወት ኮርሱ ዘይግቦም ሰባት አለው እምነት ዘይብሎም ፍቅር ዘይብሎም ምግባር ዘይብሎም ንእግዚአብሔር ዘይፈልጥዎ ብናይ ሰይጣን መንገድ ዝጓዓዙ ዚአቶም ህይወት ይግቦምን ንክርስቶስ ተአምኑ ከም ጳውሎስ ንክርስቶስ ተኸተሉ ንክርስቶስ ዝመሰሉ ግን ኩሉ ጊዜ እቲ ናይና ህይወት ኣብዚ ምድሪ እዚ ኣብዚ ዓለም እዚ እንነብሮ ህይወት ጊዜያዊ እዩ ናይ ዘላለማዊ ህይወት ኣለና እዚ እንነብረሉ ህይወት ጊዜያዊ እዩ ሓደ ጊዜ ሓዘን ሓደ ጊዜ ደስታ ሓደ ጊዜ ጽጋብ ሓደ ጊዜ ጥሜት ሓደ ጊዜ ሰላም ሓደ ጊዜ ኩናት ዝተመልአ ህይወት ኣይኮነን ደስ ዝብል ህይወት ኣይኮነን ዝሕጉስ ህይወት ኣይኮነን ሙሉእ ዝኾነ ህይወት ኣይኮነን ዘላለማዊ ህይወት ዝሕጉስ ኩሉ ጊዜ ሓጎስ ኩሉ ጊዜ ጽጋብ ኩሉ ጊዜ ሰላም ዝኾነ ህይወት ኣሎ እዚ ህይወት ክንወርስ ምእንታን ኣብዚ ህይወት ክንበጽሕ ቅዱሳን መላእክት ንዓና አገልግሎት ኩሉ ጊዜ እግዚአብሔር ትእዝዞም ነቶም ህይወት ዝግቦም ህዝበ ክርስቲያን ነቶም ህይወት ዝግቦም ምእመናን ንክለአኹ ንከገልግሉ እስካት ህይወት ዘላለማዊ ህይወት ክወርሱ ልሙራስ ክበጽሑ ንዝግቦም ምእመናን ህዝበ ክርስቲያን አመንቲ ከገልግሉ ዝለአኹ እዮም ቅዱሳን መላእክት ማለት እዩ። ካብቶም ቅዱሳን መላእክት እግዚአብሔር አምላክ ንደቅ ሰባት ህይወትን ጥዕናን ዝእዘዙ ሓደ ሊቀ መላእክት ቅዱስ ሩፋኤል እዩ። ናይ ቅዱስ ሩፋኤል ሊቀ መላእክት ታሪክ ክነንብብ ከለና ኣብ መጽሓፈ ጣዊት ካብቶም ንደቅ ሰባት ንግለ ሰባት እግዚአብሔር ዝፈርሑ እግዚአብሔር ዘገልግሉ እግዚአብሔር ዝመስሉ ንእግዚአብሔር ዝሕጉስ ነገር ዝገብሩ ዝነበሩ ሰባት ሓደ ጣዊት ዝተባሃለ ናይ ንፍታሌም ነገር ዝኾነ ኣብ እስራኤል ዝነብር ወዳ አብርሃም ዝኾነ ካብ ነገደ ንፍታሌም ዝተወልደ ጣዊት ዝበሃል ታሪክ ንረክብ እና ካብቶም 7 ሊቃነ መላእክት ዝኾነ ቅዱስ ሩፋኤል ኣብ መጽሐፈ ጣዊት ምዕራፍ 12 ቁጽሪ 14 ክነንብብ ከለና ከምዚ እናበለ ይናገር አነ ውእቱ ሩፋኤል አነ ሩፋኤል አሃዱ እምሰባቱ ሊቃነ መላእክት ካብቶም 7 ሊቃነ መላእክት ሓደ ዝኾንኹ እለ አርጉ ጸሎቶም ለቅዱሳን ናይ ቅዱሳን ናይ ኃጥኣን ኣይኮነን ዝበለ ናይ ቅዱሳን ጸሎት ዘእርጉ ናይ ቅዱሳን መስዋዕት ዘእርጉ ናይ ቅዱሳን ምጽዋት ዘእርጉ ናይ ቅዱሳን ልመናን ሕቶን ናብ እግዚአብሔር ዘቕርቡ ካብቶም 7 ዓብይ ስልጣን ዘለዎም ሊቃነ መላእክት አነ እየ እናበለ ንጣዊት ተገሊጹ ክናገሮ ንርኢ
ክዛረው ንርኢ ሕቱ ክምልሰሉ ንርኢ ጣዊት እስራኤላዊ ኮይኑ ብስደት ናብ ባቢሎን ናብ ፋርስ ወይ ማነነውየ ዝተሰደደ እዩ እና ኣብ ስደት እናሃለየ እዚ ሰብ እዚ ጣዊት ዝተባሃለ ሰብ ወዲ አብርሃም ዝኾነ ሰብ ብዙሕ ግዜ ብስነ ምግባሩ ዝተመስገነ እግዚአብሔር ዝፈርሕ እግዚአብሔር ዝፈትዎ ስራሕ ዝሰርሕ ብፍላይ ጠዋሪ ዘይብሎም ምጽዋትና መጾታ ቀባሪ ዘይብሎም ድማ ኩሉ ግዜ ኣብ መንገዲ ሞይቶም ዝርከቡ ብፍላይ ጣዊት ዝነበረሉ ዘመን ኣብ ነነዌ ሃገር እስራኤላውያን ተማሪኾም ወሪዶም ስለ ዝነበሩ ኣብዚ ግዜ እዚ ኣብዚ ዓዲ እዚ እስራኤላውያን ርስቲ ስለ ዘይብሎም እስራኤላውያን ሓላዊ ስለ ዘይብሎም እስራኤላውያን ቤተሰብ ስለ ዘይብሎም እስራኤላውያን ኣብ ሃገሮም ስለ ዘይነበሩ እስራኤላውያን ኣብ ስደት ኣብ ምርኮ ስለ ዝነበሩ ገሊኦም ብጥሜት ገሊኦም ብግፍዒ ብየመንገዱ ክወድቁ ከለው እዚ ሰብ እዚ ስርሑ እቶም ቀባሪ ዘይብሎም ይቀብር ነይሩ ማለት እዩ ይቀብር ነይሩ ሰናክሬም ዝተባሃለ ግፍዐኛ ንጉስ እዚ ሰናይ ተግባር እዚ ሰሚዕዎ ናይቲ ዓዲ ንጉስ ማለት እዩ እና እዚ ሰናይ እዚ ዝሰርሕ ሰብ እስራኤላውያን ብዝተፈላለየ ግፍዒ ክሞቱ ወዲቆም ክቐርዩ ኣደዳ ኣራዊት ክኾኑ ድልየቱ ስለ ዝነበረ እዚ ተግባር እዚ ዝፍፅም ሰብ ከም ዘሎ እወ መቸም ሓደ ግዜ ደቂ ሰባት ዕንቅፋት እንኾን መሰናክል እንኾን ልትሕማቕ ዝሰርሕ ይኾነ ሰብ እናሰረቐ ሰብ እናሓሸወ ሰብ እናጥፈ እናረአና ከም ዘይረአና እንዳሰማዕና ከም ዘይሰማዕና ስቂና ንብል ነገር ግን ሓደ ሰብ ጽቡቕ ክሰርሕ እንከሎ እግዚአብሔር ዝሕጉስ ሰብ ዝሕጉስ ነገር ክሰርሕ እንከሎ ወንሕና ኢና ቀዲምና መሰናክል እንኾን እና ሰባት እዚ ሰናይ ተግባር እዚ ጽቡቕ ስራሕ እዚ ላውቲ ንጉስ ከምዚ ዝገብር ኣሎ ነቶም ስኻል ትቃትሎም ነቶም ሙርኮኛታት ነቶም ስደተኛታት እናኣረየ ዝቀብር ሰብኣይ ኣሎ ዝብል ክስ ኣውፂሖምሉ ማለት እዩ እና እዚ ሰብ እዚ ክስ እዚ ምስ በፅሖ ንክቐትሎ ይደልዮ ስለ ዝነበረ ከይርከብ ስርሑ ቀይሩ እንታይ ገይሩ ቀትሪ ዝሞተ ሰብ እንተሪኡ ላብ ዝኾነ ዛፍ ብቀትሪ የፀጉዖ እሞ ለይቲ ሙሉእ እቲ ቀባሪ ዘይብሉ ሰብ እናቀበረ ይሓድር መቸም ንሰናይ ተግባር ዘፍርሕ ነገር ኣይኮነን እምበር ሓደ ሰብ በይንኻ ምቕባር ብጣዕሚ ከቢድ እዩ ንሕና ሞቲ ከም ዘይኮንና ርሳ ክርን ከለና ዝሞተ ሰብ ክርን ከለና ክንደይ ከም እንፈርሕ ንፍለጥ እሞ ዶ ይትፈልጦ እሞ ዶ ይትጥይቆ እሞ ገጹ መን ከም ዝመስል ሪኢኻዮ ዶ ይትፈልጥ ሰብ ምቕባር እንታይ ዓይነት ሰብ እዩ ጣዊት እንታይ ዓይነት ናይ እግዚአብሔር ሰብ እዩ እንታይ ዓይነት ፍርሓት እግዚአብሔር ዘለዎ ሰብ እዩ እንታይ ዓይነት ልወዲ ሰብ ክብሪ ዘለዎ ሰብ እዩ እና ጣዊት ከምዚ ይገብር ነበረ እና ካብ ዕለታት ሓደ መዓልቲ ከምዚ ገይሩ ደኺምዎ እናቀበረ ሓዲሩ ኣብ እግሪ ዛፍ ሃሪሱ እናሃለየ ሓደ ፈተና በፅሕዎ እንቲ ፈተና እንታይ እዩ እቲ ዕንቅፋት እንታይ እዩ እንተኢልና ሃሪሱ እናሃለየ ኣብቲ ዝባን ኦም ዝነበረ ኣዕዋፍ እወ ምሸናሉ ዓይኑ ዓዊሩ እወ መልካም ስራሕ እናሰርሕካ እውን ፈተና ይገጥመካ እዩ ህዝበ ክርስቲያን ጽቡቕ ስራሕ እናሰርሕካ እውን ፈተና ይገጥመካ እዩ እዚ ሰናይ ተግባር ዝሰርሕ ሰብ ካልእ ፈተና ናይቲ ንጉስ ምስዳድ እቲ ንጉስ ከይቐትሎ ሰባት ከይሒዞም ናብ ንጉስ ከየቕርብዎ ብምፍራሕ እዩ ለይቲ ይቐብር ነይሩ እናሃሪሱ እናሃለየ ዓይኑ ዓወረ ዓይኑ ምስ ዓወረ ቀትሪ እናሰርሐ ለይቲ ድማ ሰናይ ተግባር እናገበረ ዝነበረ ሰብ ኢዱን እግሩን ኣሲሩ ከፈለ እና ሓደ ሰናይ ተግባር ዝገበረሉ ገባኤል ዝተባሃለ ሰብኣይ
ቅድም ክብል ገንዘብ ቁሚጦ ስለዝነበረ ወዱ ጣውያ ዝበሃል ኣሎ እና ላው ኩሉ ኸደልዩ ልንሽተን ችግር ሓጋዝ እንተኾነ እቲ ገንዘብ ልትሕማቕ ዘመን መውፅእ እንተኾነ ላብ ካልእ ሃገር ገባኤል ላብ ዝተባሃለ ዓዲ ንወዱ ክልእ ኸደለየ ብድሕሪኡ እቲ ዓዲ ዝፈልጥ ሜዶን ዝተባሃለ ዓዲ ዝፈልጥ ሰብ ከደላሊ ሙስኡ ዝኸይድ ሙስኡ ስለ ዝኸድ ድማ ዋግኡ ክኸፍሎ ከጣይቕ ላብ ዕዳጋ ምስ ወፀ እግዚአብሔር ንሊቀ መላእክት ቅዱስ ሩፋኤል ናብቲ ሰናይ ተግባር ዝነበሮ ሰብኣይ ንኡ ክሕግዞ ንወዱ ዓርቂ ክኾኖ ንወዱ ጓደኛ ክኾኖ ንወዱ መሓዛ ክኾኖ ንወዱ መርሒ ክኾኖ እግዚአብሔር አዘጋጅሉ መልአክ እናሃለወ ሰብ መሲሉ መልአክ እናሃለየ ሰራሕተኛ መሲሉ ምንም ዘይደሊ መልአክ እናሃለየ ደሞዝ ዝደሊ ሰብ መሲሉ ስራሕ ዝደሊ ሰብ መሲሉ ኣነ ኣዛርያ ዝበሃል እንታይ ኢኻ ትደሊ ኢሉ ንጦውያ ጠይቕዎ ሜዶን ላብ ዝተባሃለ ዓዲ ናቦይ ቤተሰብ ዝኾነ ገባኤል ዝተባሃለ ሰብ ኣሎ ኣብኡ ዝተቐመጠ ገንዘብ ስለ ዘሎ ንዕኡ ከምፅእ ነገር ግን ኣነ ተዓዲ ስለ ዘይፈልጦ ተዓዲ ትፈልጦ ተኾይንካ ምሳይ ክትኸድ ዋጋኻ ድማ ክኸፍለካ ኢሉ ነገሮ እዩ ለመን እዩ ለሊቀ መላእክት ቅዱስ ሩፋኤል ንኣነ ይፈልጦ የዋጋ ተኸፊልካኒ ምሳኻ ክትኸድየ ኢልዎ ብድሕሪኡ ምስኡ ኸይዱ እና እቲ ታሪክ ንምሕፃር እግዚአብሔር ንመላእክቱ ምእንታኻ ክእዝዞም እዩ ጣዊት ናይ እግዚአብሔር ሰብ ነይሩ ጣዊት እግዚአብሔር ዝፈርሕ ነይሩ ጣዊት እግዚአብሔር ደስ ዝብሎ ነገር እግዚአብሔር ዝፈትዎ ነገር እግዚአብሔር ዝደልዮ ነገር ይሰርሕ ነይሩ ነገር ግን ፈተና ምስ ወፅሖ ኢዱን እግሩን ምስ ተኣሰረ ዓይኑ ምስ ዓወረ እግዚአብሔር ናይቲ ፈታዊኡ ናይቲ ድልየቱ ዝገብር ዝነበረ ናይቲ ዝፈርሐ ሰብ ውድቀት ችግር ርዩ ልመና ርዩ ናብ ጣዊት ሰብ መሲሉ ላወደልዩ ኩሉ ንሊቀ መላእክት ቅዱስ ሩፋኤል ማለት እዩ እና እንታይ እዩ ዝብል እግዚአብሔር ፈነወኒ ሃቤከ ጎይታ እግዚአብሔር ናባኻ ለኣኸኒ ከመ እፈውስከ ንዓኻ ክፍውሰካ ወለሳራ መርዓትከ ከመ እናዝዝ ሃዘና ነታ መርዓትካ ሳራ እውን ሃዘና ነብዓታ ክሕብሰላ ካብ ሃዘና ከረጋግዓ እግዚአብሔር ካብቶም 7 ሊቃነ መላእክት ሓደ ዝኾንኹ ሩፋኤል ኣነ ናባኻ ተለኣኽኹ ይብል እና እቲ ታሪክ ንምሕፃር ቅዱስ ሩፋኤል ኣብቲ መንገዲ ክጓዓዙ ከለዉ ልትወዱ ጣውያ ዓሳ ምስ ረኸቡ እዚ ሓሞት ለዓይኒ መድሓኒት እዩ ከምኡውን ጋኔን ንዘለዎ ሰብ እዙይ ተዓጢንካዮ እቲ ጋኔን ይወፅእ እዩ እናበለ ከም ሓደ ፈላጥ ሰብ ኮይኑ ሊቀ መላእክት ቅዱስ ሩፋኤል ለጣውያ ይነግሮ ነይሩ ማለት እዩ እና እቲ ጣዊት ካብ ዓይነ ስውርነት እግዚአብሔር ብሊቀ መላእክት ቅዱስ ሩፋኤል ልኢኹ ኣድሕንዎ ከምኡውን ላብቲ ዝኸድዎ ዓዲ እታ ሳራ ዝተባሃለት ወለተ ራጉኤል ኣብ መወዳእታ ናይ ወዱ ጣውያ ሰበይቲ ዝኾነት መርዓቱ ልጣዊት ድማ ሓደ ዓብይ ችግር ነይርዋ ታዊት ችግር ኣስማንዲዮስ ዝተባሃለ ሰይጣን ሓዲርዋ ሰባይቲ እተወት እቶም ሰባት ይሞቱ እስካዕ 7 ሰባት እስካዕ 7 ሱር ዝሞትዋ ሰበይቲ ብሓዘን ዝተጎደት ኩሉ ግዜ ትነብዕ ኩሉ ግዜ ብዚ ፈተና እዙይ ብዚ መሰናክል እዙይ ብዚ ችግር እዙይ እናሓዘነት እናብኸየት ትነብር ሰበይቲ ነይራ ማለት እዩ እና ሩፋኤል ንዓውን ፈዊሱ ልወዲ ጣዊት ጣውያ ሰበይቱ ገይርዋ ስለዚ እግዚአብሔር አምላክ እስመ ለመላእክት ይዞም በእንቲአከ መላእክቱ ምንታኻ
መላእክቱ ምንታኻ ይእዝዞም እዩ ምንታ መን ምንታ ጠዊት ጠዊት መን እዩ ጠዊት እግዚአብሔር ዝፈርሕ እዩ ጠዊት ዋላ አብድ ችግር አብድ ውድቀት አብድ መከራ አብድ ስቃይ ዋላ ተወደቃ ለእግዚአብሔር ይጽል ስለዝነበረ እቲ ናይ ቅዱሳን ጸሎት ላብ ሰማይ ዘርግ ሊቀ መላእክት ቅዱስ ሩፋኤል ተራእዩ መጽኡ አይኑ ብሪህሉ ማለት ነው። አውዚን እንማሮ ነገር አለ አውዚን እንወስዶ ነገር አለ ካብ ጠዊት ታሪክ ሕጽር ብዝበለ መልኩ እንማሮ ነገር አለ